شالوم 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 نيجزابير بيتسب سلام تصدام كريستوس مس كلكم يكون كم يحديركم እግዚአብሔር አምላክ ስሙ ተባረከ ይሁን ነው ምድማ ነዝማ አልተ ዝኸውን አቡ ረጊጽና እንነብረሉ ናይ ህይወት ቃል ሐቢርና ወንሪና ማለት እዩ አምላክ ሰማይ ድማ በዘቃለ ዝገሩ ነዝማ አልተ በዓወት ከም ዝግሮ ገብረናይ ክብር እግዚአብሔር አምላክ ይሁን ለማ አንተ ሐቢርና እንካፈሎ ቃል ናይ ዕረፍቲ ህይወት ዝብል ከሆነ ክብር እግዚአብሔር አምላክ ይሁን ናይ ዕረፍቲ ህይወት ልክዕ ከም ዘቃል ድማ እዛ መዓልት እዚኣ ናይ ዕረፍቲ መዓልት ትገብረልና ክብር እግዚአብሔር ይሁን መጽሐፍ ቅዱስ ወንጌል ማቴዎስ ምዕራፍ 11 ወንጌል ማቴዎስ ምዕራፍ 11 ካብ ጥቅስ 28 አቱም ኩልኩም እትጽዕሩ ጾር ዝኸበደኩም አነ خعرفكم ናባይንዑ አነ ለዋሄ ልበይን ትሕትዩ አርዑተይ ፎኪስ ጾሬውን ቀሊልሞ አርዑተይ ጽሩ ካባይ ተማሃሩ ለነፍስኩም ከአ ዕረፍቲ ክትረኽቡ ይኹን ክብር እግዚአብሔር አምላክ ይሁን ጎይታና ኢየሱስ ክርስቶስ ሓደ ጻውዒት አቅሪቡ ጎይታና ኢየሱስ ክርስቶስ ዘቅርቦ ጻውዒት ናብትሱ ዘዳሎ ናይ ዕረፍቲ ህይወት ናብትሱ ዘዳሎ ቀሊል ህይወት ናብትሱ ዘዳሎ ናይ በረኸት ህይወት ካብቲ ናይ ጻዕሪ ካብቲ ናይ ከርተት ካብቲ ናይ ስቅያት ካብቲ ናይ ጭንቀት ህይወት ናባይ ንዑ ጎይታና ኢየሱስ ክርስቶስ ናባይ ንዑ ክብል ከሎ አቱም ጻዕራማት ጾር ዝኸበደኩም ኣብ ጻዕሩ ዘለኹም ኣብ ጭንቀት ዘለኹም ብዝተፈላለየ መንገዲ ኣብ ህይወት ጾር ኮይንኩም ዘሎ አነ ካብ ጾር ዘዕርፍ ህይወት ኣለምሎ ናብ ዝናተይ ንዑ ኢሊ ዕድመ ቀሪቡልና ክብር እግዚአብሔር አምላክ ይሁን ስለዚህ ናይ ክርስትና ህይወት እዚ ጎይታና ኢየሱስ ክርስቶስ አዲምና ዘአተናየ ህይወት እዩ ስለዚህ አነ ንስኹም ንጎይታና ኢየሱስ ክርስቶስ በመቀበልና ረኺብና ያዘለና ህይወት ወይ ድማ አቲና ያዘለና ህይወት ናይ ዕረፍቲ ናይ ቅሳነት ናይ ዓወት ናይ ሰላም ህይወት ያ ምክንያቱ እቲ ቅድሚ ጎይታ ዝነበርናዮ ህይወት እሱ ናይ ጾር ናይ ጭንቀት ናይ ፍርሒ ናይ ብዙሕ ስቅያት ህይወት ነይሩ ንምንታይ ተተባሃለ እቲ ህይወት እቲ በዓቕምኻ በኽእለትካ ኣብ ትሕቲ ኣርዑት ጸልማት ኮንካ ትነብሮ ህይወት ነይሩ ሕጂ ግን ካብቲ በዓቕምና ካብቲ በኽእለትና እንነብሮ ህይወት ናብቲ በዓቕሙን በኽእለቱን እንነብረሉ ናይ ዕረፍቲ ህይወት አቲና ኢና ሎማ አንተና ሓደ ነገር ክትባራበሩ ብስማዓልት ደሊ እዛ ማዓልት እዚ ሓደ ነገር እንዳሐሰብኩም እተዋ አነ ብጻውዒት ጎይታ ናብቲ ናይ ዕረፍቲ ናብቲ ናይ ሰላም ናብቲ ናይ ቅሳነት ናብቲ ናይ ዓወት ናብቲ በሓይለይ ዘይኮነስ በሓይሉ ናብ ዝነብረሉ ህይወት አቴ አባይ ጭንቀት አይገዝእኒ አባይ ጾር አይገዝእኒ አባይ ዕረፍቲ ጥራይ ዝገዝእ እንዳበልኩም ሕሰቡ ብስማዓልቲ ያው አምላክ ምስክረይ ለከዛ ሐሳብ ዝኽትሐስቡ እንድሕር ጀሚርኩም ማንም ዓይነት ጾር ተፈጥሮልኩም ዞርወር ፍላጻ ጾር ኣይኮነኩም ብዝማዓልቲ እቲ ምንታይሲ ሰብና ሐሳብ ይዝመስል ሐሳብካ እንተዳ እቲ ኣቲኻዮ ዘለኻ ናይ ዕረፍቲ ህይወት ኣነ ናብ ናይ ዕረፍቲ ህይወት ኣቲኤ ደጊም ኣባይ ጾር ኣይገዝእን እዩ ምክንያቱ ጾረይ ናብ ዝጸውር ኣምላኽ መጽኤ ዝብል ልቢ እንተዳ ኣለና ኮይኑ ያው እግዚአብሔር ምስክረይ ብዘይ ጾር ቀልልሉና ህይወትና ክንነብሮ ክንጅምሪና ክርስትና ቀሊል ናብራይ ንምንታይ መስይልኩም ክርስትና ቀሊል ናብራይ ኢልኩም ክርስትና በዓቕምካይ ትነብሮኒኻ ብጥበብካይ ትነብሮኒኻ ብኽእለትካይ ትነብሮኒኻ ብሓይልካይ ትነብሮኒኻ እዚ ቅድሚ ክርስቲያናት ምዃንና ንነብሮ ዝነበርና ህይወት እዩ ናብ ጎይታ ምስ መጻና ግን ብጎይታን ብጽንዓት ሓይሉን برتعي زمن قال እግዚአብሔር ክንብርትዕ በኃይሉ ክንነብር በጸጉኡ ክንገዝእ በዓወቱ ኩሉ ብኡኡ ናብ እንነብረሉ ህይወት አቲና ኢና ባዕሉ ጎይታና ኢየሱስ ክርስቶስ ስለዚህ ዓይንና አኹም ንጸውዑ አቲና ዘሎ ህይወት ከዛረብ ከሎ አቱም ጻራማ ጾር ዝኸበደኩም አነ خعرفكم ናባይ ንዑ በኋላ አዘራረባ ናብ እና አርፈሉ ምዕራፍ አቲና ኢና ስለዚህ ደሞ ሓደ ሰብ ምሳይ ከምዚ ሊያውጅ አባይ ጭንቀት አይገዝእኒ አባይ ጾር አይገዝእኒ አባይ ዕረፍት ጥራይ ዝገዝእ ምክንያቱ ናተይ ዓለም ናተይ ናብራ ናይ ዕረፍት ናብራ ጥራይልኩም አውጁ ያው አምላክ ምስክረይ ክርስትና ናይ ዕረፍት ህይወት እዩ ካለ ምንም ነገር ይብሉን ዕረፍት ጥራይ ክርስትና ዕረፍት ጥራይ ናይ ክርስትና ዕረፍት ግን አማከል ማዕበል ዕረፍቲ አማከል ሓው ዕረፍቲ አማከል ጸበባ ዝመስሉ ጉዳያት ዕረፍቲ ንምንታይ ተተባሃለ ኦሬዲ ብኡኡ ናብ እንነብረሉ ህይወት አቲና ኢና ስለዚህ በዚ መዓልት ዝሓደ ሰብ ከምዚ ሊያውጅ አነ ናብ ናይ ዕረፍት ህይወት ጻውዒት ተገይሩለዩ ነዚ ጻውዒት ከአ ተቀቢለ አቲየ እሞ እዛ መዓልት እዚኣ ናይ ዕረፍት መዓልቲ ናይ ሰላም መዓልቲ ናይ ሓርነት መዓልቲ አበሉ
أحوات مصحف كزارب كله وانجيل يوحنس معرف شو مانته ودي حرازو تصعيلو وتصع حرائيلو ريخم حنساب ود حرازو تصع دقيمو أبارنا تأتونيو رجس أني هون لي أب زمن هيوتنا كسع قويتها زمت أبارنا دقيمنا أين أتونينا لمن تاي تتبعله نبت حنسابنا حوار بحرنت من برونو نايتلو الهيوت أتينا هنا سلازلو مدسيبونكم لو ما حرنتكم أوجو لو ما عرفتكم أوجو أتمنى تايسي ناي عرفتن ناي حرنتن هيوت تواهيبكم يهم بقليلو حمام زي رغبه هيوت ጭንቀት زي رغبه هيوت فرح زي رغبه هيوت سلازبا حنتاي مصن زبل كم أزاي كون هيوت بكريستوس تواهيبنا هنا أباينا باخم زلا هيوت ناي عرفتي هيوت ناي سلام هيوت يا بزمعالتي تسيبونكم إذا باخم زلا هيوت أبنوم نبورلا إذا باخ زلا هيوت نلوم نبرلا ጭንቀት أباخي سرحني نسخي قال عرفتن ناي عرفتي هيوت زتقبل كنيخي أملاخ سلام مسكولنا تباركو شالوم